كاوصع حزب تግራይ ሎሚ ረድኤታ ያተወንሞ ተጸበብ ዝብል አጉል ተስፋ በጥሜት ተሐልፍ ትንፋሳይ ኩትሁሉን ያሞ ልክዕ ከም ህዝብ ሱዳን ዘላትና ቁራስ ቅጫ መቂልና ሩህ ከነድሕን ድልዋቲናሞ ኤርትራ ገዛኹምያ ድሕሪ ደጊም በጥሜት ተሐልፍ ትንፋስ ትግራዋይ አይክትሁሉንያ 360 ዲግሪ ትዕጾ ትግራይውን አይክትሁሉንያ ኢልኩም አሎ ፕሬዝዳንት ሀገረይ ተጋዳላይ ኢሳያስ አፈወርቂ ሰማሉ አበረሃታት ናይ ዝኸባብ ማሕበረሰብ ተጨውየም ኣለዉ ስለዚህ ንሕና ኤርትራውያን ብምዃንና ንቕተልን ንጭወን ኣብ ልዕልና ሰብ ዘይብል በደል ይወርድ ኣሎ ስለዚህ ማሕበረሰብ ዓለም ስለ ህፃናት ስለ ኣካለ ስንኩላን ስለ ደቂ ኣንስትዮ ስለ ስደተኛ ኣብ ኣለማጭ ነብር ሰማዓይ ዘይብሉ ኣብ እዋን ፀገሙ ሰማዓይ ዘይብሉ ንኸይቅተል ዝከላኸል ዘይብሉ مستقت لزرنا زيبلو مستقوي لسمع زيبلو أواتو لسمع زيبلو سلازي سدتنيا يرتاوي أبا على ماي زركب أبسمين كوندر زركب أبداوات أكراوي على ماي زبها زركب نقتلن نشوفن نزرفنا لنا اللي تبعز محبرة العالم اسمعنا داوي بل رجعوا واحد الحمام يلا داوي بقد كفد الله كبر دهينو حق لا كبر دهينو بقد كفد الله الجيد لا كبر دهينو انا يا بيت عبد دهينو تلعب حق لا جرت دهينو كفت الله الجيد ترى مثلا ترى مثلا ما تداوي من ما تداوي عند الله يفادحه ثاني سبب حق يغرد وزقت العام حق يغرد نحن بلدكن عدا كنا عبد عدو بحرات حقرات يوين سناين دابون بلينا بقمتنا سلام دابون دنينايو كبر حق زي كبر تغينو وقال كفتلنا حقنا عن جيد شركة تراي مدانا الرأي بالحوات بعرب بإنجليزي تتعرفوا تقولوا إذا جمزي أمون عالم سنة زبتح بقانقوا إنجليزي بقانقوا عرب تقولوا زاروا بسنة قدسات سنة حقراويان سنة حزبزي نزل كذبت ترحنا سنة سبيتنيات راي سنة بدلنات راي سنة وضعنات راي زاربوا هذا عمدنا ስደተኛዋ ነኝ ያልፍልኝ እንደሆባይ እንዳይከፉብኝ ሁሉንም አባባይ ደልቶሻል ይሉኛል ፎቶዬን እያዩ አይ የሰው ሀገር ስቃይና ላይ ገረድነሽ ይሉኛል ብቅ ያልኩ እንደው እንደሰው ጊዜ ይጥላል እንጂ ማን ይበልጣል ከሰው እስኪ ይሁን ይሄም ትንሽ ልታገሰው ሲያልፈው ቀዋለሁ ዛሬን عادي هتصاون تدقنا مالتي بلاي عمر انت زبحال مليسام يمستنكف زلو 24 ساعات يطيات تكسوا زحد ربز تمرتون يلن مالتي شنت بيت كلكم ده يلنا شاور يلنا شنت بيت يلنا ابي داتكم شنت بيت ده ولا ناينا شين بقى قالكم ودهم كلهم حسن شاور ولا بدهم يلن يسرح بحال صلاه الجبل يتودع مالتي ماي كفابيت صوتي ما يلكم ما يمصنا يمس بحال انا جفون أقول لهم أننا لو حتى الجزيرة لو تقدروا أنتم سنترى تسمع كرتين لكم أساس بدلنا حال معك مثلا راح نريكم هنا كلهم بخير نقول لكم هلا تبلي ما رحتوا تهلي بقى بس شدة الناس كابز نجار كابز كوات بقى نتيجة من كوات أكاس خطفت لنا قالوا الحنت يبلينا بس تحالنا ما نحن مدبرينها مهرة مو شاين وطيها أنا ما تروح أنا وين
هارمون الله عندها شو تخلف سرقون ولا لهم سرقون الله الله سرقون الله ولا إقرأ سهرمون الله ببرد حجيج إلا ببرد تقول استهرمون عبز خانتي هم سلسلة وعرتي كل تقولت نتعر هارمون حكم الناس فضل تقاس أكل من ولا تحقق مني قالت بالمتم نحن الفلط أبدا لن مني هم لك عدت خبابي هم بحر الله مسلم سيلهم يمستوى هجين حلو تأتي مالو مثلا حلو مالو ولا حلوتي حلو تتفسي قارطون زخون الشجر بسلامون طرح بلزون طرح فتح له زي ولا تحساسبه كل له مهنياتم سلام زمرص له مهنيات زلاقي تقمي ماخل بمغواري زلاقي روحناي زخون يكون حزبي سلام لمعات ማህበራዊ ዕቤት ኢኮኖሚያዊ ዕቤት ኢኮኖሚያዊ ለውጢ ስለዚህ ዘላቂ ረብሓ እንተኮይኑ ዝኾነ አመራርሓ ማለት እዩ ዘላቂ ጥቅሚ ናይ ህዝቢ ከቅድም ኣለዎ ስለዝኾነ ድማ ብሰላምን ብልዝብን ንምፍታሕ ክሓስብ ክኽእል ኣለዎ ብፈኸራ ዝመፅእ ነገር የለን ብፈኸራ ዝመፅእ ለውጢ የለን ንዝኾነ ነገር ኣበዳንኻ ሞናዓያ እንዳበልካ እንደፈከርካ ምንባር ይኣኽለና ካልኣይ ነጥቢ ድማ ጽምዶ ዝበሃል ነገር ኣሎ ዘይሕጋዊ ጽምዶ ኣመንጎ ህዝብን ህዝቢ ርክብ ምንም ችግር የብሉን ጽምዶ ዝበሃል ግን ሕጋዊ ኣይኮነን ናይ ኩናት ስግኣት ዝፈጥር እዩ ንህዝቢ ትግራይ ብዝኾነ ይኹን መንገዲ ዝጠቕሞ ኣይኮነን ካልኣይ ኩላና ክንፈልጦ ዘለና ሻዕብያ ብጠቕላማ ሒዙ ይሰርሕ ዘሎ ብሓደ ገጽ ከዋግአና እዚኣ እንተዘይኮነትሉ ድማ ምስ ማእኸላይ መንግስቲ ህዝቢ ትግራይ ክነጻጽል እዚኣ ይሰርሕ ዘሎ ስለዚ እዚ ዘይሕጋዊ ተግባር ክኹነን ክውገድ ኣለዎን ምእንቲ ምንታይ ምእንቲ ሰላም ምእንቲ ዘላቒ ሰላም እዚ ስለ ዝኾነ እቲ ናይ ኩናት ስግኣት ዘወግዱ ምንቅስቓሳት ክግበር ኣለዎም እዚ ንምግባር ድማ ህዝቢ ትግራይ ብምሉእ ኩናት ይኣኽለና ኢሉ እዩ ኩናት ይኣኽለና ኢሉ እዩ ጽቡቕ እዩ ግን መንእሰይ ኣይሰድድን እውን ባል ክጅመር ኣለዎ ምስ ሓዊሱ መንእሰይ ኣይንሰድድን ካልኣይ ከዓ ኣብቲ ሰራዊት ዘለውን ዲዲአር ይካየድ ናብ ልምዓቶም ይመለሱ ክብል ክኽእል ኣለዎ ኣይንሰድድን ጥራሕ እንተይኮነስ ክብል ዘለዎ ይመለሱ እውን ክብል ክጅምር ኣለዎ እዚ እንትኸውን ተሎ እዩ ሰላም እውን እንዳሰፈነ እንዳዓበየ ክኸይድ ዝኽእል ናይ ምምላስ ኣድላይነት ንምግላፅ እስትርኣው ንምስማር እንታይ ኣብ ጸለምቲ ዓሚ ክምለሱ ጌርና ነፍቲ መጀመርያ ኣብ ዘይተበለበት ምስ ፌደራል መንግስቲ እውን ናይ ሓባር ፕላን ስለ ዝነበርናት ናይ ሓባር ፕላን መበገሲ ጌርና መሊስና ኢና ሕዚ ከም ትግራይ መጠን ተመዛባሊ ክፀንሕ ዓይነት ክስታ ይብልና ድሌት የብልና ካብ ሸውት ሒዙ ትልምታይ ነይሩ ተዘይዕጦ ውዳበ ዘይስሩዕ ዕጦ ውዳበ እሱ ክፈርስ ምምሕዳር ክፈርስ ዝኾነ ናይ መንግስቲ ሰራሕተኛ ካብ ካሊእ ክልል ካብ ዓዲ ኣምሓራ ሞቢላይ ዝተገበረውን ክምለስ ዝተበለ ናይ ፖሊስ ትካል እውን ክፈርስ ኩሉ ነገር ከብል ፀጥታ ሓላፍነት መከላከያ ክወስድ ድሕሪ ተመዛበልቲ ክምለሱ ተመዛበልቲ ተመሊሶም ምስ ዝተረጋገአ ኩነታት ክፍጠር ዝብል በዚ መገዲ እዚ ዝመለስናዮም ተመዛበልቲ ኣለዉ ናይ ጸለምቲ ብጣዕሚ ብዘብል ደረጃ ካብ ሽዑ ጀሚሩ ካብተን መላልሳ ጀሚሩ ዝረኣዩ ሽግራት ነይሮም ናብ ዓድኻ ክትምለስስ ብዙሕ ላዕልን ታሕትን ዝገጠሞም ነይሩ ከምኡ ኢልና መሊስናዮም ሽግር ኣብተን መላልሳ ጀሚሩ ትፍተሹ ትምፅራዩ ዝነበረ መሰከፍ ዝኾነ ሽግር እናርኣና ግን ይመለሰፍቲ ቦታት ኮይኖም እዮም ኩነታት ምልዋጥ ዝከኣል ዝብል መሊስና ግን ምሕዳር ዲስማንትል ከይተገበረና ወይፀን እዩ ቢሮ ወፂእ ካብ ቢሮ ወፃእ ስራሕ እናስርሐ እቲ ዘይሕጋዊ ዕጡቕ እውን ዝበሃል ዕጡቕ ከርግፍ ዘለውን ከይረገፈ ነወይፀን እዩ ካብ ብዙሕ ሽግራት ይወፅሓው ነይሩ ብዙሕ ሽግራት እናወፅሓ እውን ክፀንሑ ኢና ንገብር ነርና ንእሽተ ሽግር ገጢምኩም
ገጢመም ኣለሞ ይመለሱ ይኮናን ኢልና ንከይምለስ ኩሉ ነገር ፃዕሪና እናገበርና ዘለና ሕዚ እውን ኣብ ትሕቲ ፀገም ኮይኖም